كيدان أوشتي عسرت دقايق أوريت زفترات እግዚአብሔር 22 ፍጥረታት ፈጠረ ንአዳምን ሔዋንን ድማ ብመልክዑን ምስሉን ፈጠሮም አዳምን ሔዋንን ብተመን ተታሊሎም ድማ ካብታ ኣይትብልዕዋ ዝተባህሉ በልዕሞ ካብ ገነት ድማ ተሰወጉ ኣብ ምድሪ ድማ ቆልዑ ወለዱ ኣቤልን ቃየልን ዝርከብዎም ከምኡውን ሴት ክፍኣትን ሓጢኣትን ደቂ ሰባት ድማ ንዓለም ክመልኣ ጀመረ እቲ ካብ ኣዳም ሻብዓይ ወለዶ ዝኾነ ሄኖክ ድማ ነቲ መላእኽቲ ዘርኣይዎ ራእይ ኣብ ዘዋን ዝፀሓፈ ሽዑ ንረኽቦ ንሁ ድማ ኣምላኽ ከም ዝኣዘዞ መርከብ ሰሪሑ ሻምናይ ርእሱ ምስቶም እንስሳታት ፀፅምዲ ማለት እዩ ካብ ማይ ኣሂ ይድሕን ዝተረፈ ኩሉ ግን ብማይ ኣሂ ተደምሲሱ እቲ ጥዑምን ሓባራዊ መልእኽቲ ዝውነንን ዛንታን ታሪኽን ኢዮብ ድማ ኣብዚ እዋን ምዃኑ ብዙሓት ምሁራን ይሕብሩ ድሕሪ 10 ወለዶ ድማ ነቲ ዓብዪ ኣቦ ዝኾነን ኣብርሃም ንረክብ ምስ ሰበይቱ ሳራ ኮይኑ ድማ ናብቲ ኣምላኽ ዘርኣዮ ቦታ ከደሞ ኣምላኽ ድማ ባረኾ ኣብ እዋን ሽምግልንኦም ድማ ይስሓቅ ይወልድዎ ይስሓቅ ንርብቃ ተመርዒው ንኤሳውን ያዕቆብን ይወልድ ያዕቆብ ንራሄል ክምርዓዋ ደለየ ሓሙኡ ግን ነቲ ዓባይ ጓሉ ልያ ተመርዓዋ ይብሎሞ መወዳእታን ክልቲአን ይምርዓውን ብዙሓት ደቂ ድማ ይወልድ ኣብዚ እዋን ድማ እግዚአብሔር ንያዕቆብ እስራኤል ኢሉ ይሰምዮ ደቁ ድማ 12 ነገድ እስራኤል ይባሃሉ ነገድ ሌዋውያን ድማ ካህናት ክኾኑ ይሕረዩ ያዕቆብ ካብ ኩሎም ንዮሴፍ ይፈቱ ነበረ እቶም ካልኦት ደቂ ስለ ዝኾኑ ድማ ንዮሴፍ ናብ ግብፂ ሸጥዎ ጥሜት ምስ ኮነ ድማ ኩሎም እስራኤላውያን ናብ ግብፂ ይኸዱ ቁፅሮም ድማ ኣብ ግብፂ ክባዛሕ ጀመረ ፈርዖን ስለ ዝፈርሐ ድማ ኣገልገልቲ ገበሮም ኣብዚ ግዜ ድማ እግዚአብሔር ኣምላኽ ንሙሴ ይፅውዖ ዓሰርተ መቕፃዕትታት ኣብ ልዕሊ ግብፃውያን ይወርድ እስራኤላውያን ድማ ብቐይሕ ባሕሪ ኣቢሎም ካብ ግብፂ ይወፁ ናብ ከነኣን ድማ ጉዕዞኦም ይጅምሩ Behold his mighty hand. ኣብ እምባሲና ምስ በፅሑ ኸኣ 10 ትእዛዛትን ካልኦት ሕግታትን ካብ ኣምላኽ ይቕበሉ ንኣምላኽ መመሊሶም የቆጥዕዎ ስለ ዝነበሩ ግና ኣብቲ በረኻ ን40 ዓመታት ኮለል በሉ ኣብዚ እዋን ድማ ናይ ሙሴ መጻሕፍቲ ክፀሓፉ ይጅምሩ ንሳቶም ድማ ኦሪት ዘፍጥረት ኦሪት ዘጸአት ኦሪት ዘሌዋውያን ኦሪት ዘኍልቍ ኦሪት ዘዳግም ከምኡ ድማ መጽሓፍ ክፋለ እዮም ሙሴ ምስ ሞተ ድማ ኢያሱ ንእስራኤላውያን መሪሑ ናብታ ናይ ተስፋ ምድሪ የእትዎም ነቲ መሬት ድማ ነቶም 12 ነገድ ተመቓቒሉ ይወሃቦም ቀፂሉ ናይ መሳፍንቲ ዘመን ይመጽእ ኣምላኽ ዝተፈላለዩ መሳፍንቲ ገይሩ ንህዝቢ ከመሓድር ይጅምር በዓል ዴቦራ ጊዴዎን ሳምሶን ዝርከብዎም ብዙሓት መሳፍንቲ ማለት እዩ ታሪክ ናይታ ካብ ወገን መሳፍንቲ ወይ እውን ካብ እስራኤል ዘይኮነት ኣብ ሓረግ ወለዶ ክርስቶስ ትርከብ ሩት ድማ ኣብዚ እዋን እዚ የጋጥም ኩሎም ኣህዛብ ብነገስታት ይመሓደሩ ስለ ዝነበሩ እስራኤላውያን ንጉስ ደለዩ ንኣምላኽ ካብ መገዲ ሳሙኤል ኣቢሎም ይሓቱ ሳኦል ድማ ቀዳማይ ንጉስ እስራኤል ኮይኑ ይቕባእ ንጉስ ሳኦል ጽቡቕ ከመሓድሮም ጀመረ ምስቶም መጻረርቶም ዝኾኑ ፍልስጤማውያን ክዋግኡ ከለዉ እቲ ገዚፍ ጎልያድ ይመጽእ መንእሰይ ዳዊት ድማ ውንጭፍ ገይሩ ይቐትሎ ዳዊት ካን ሳኦል ተኪኡ ንጉስ እስራኤል ይኸውን 150 ምዕራፍ ዘለዎ መጽሓፍ ድማ ይጽሕፍ እቲ ጥበበኛ ዝኾነ ወዱ ሰሎሞን ድማ ድሕሪ ዳዊት ኣቡ ይነግስ መጽሓፍ ምሳሌ መክብብ መኃልየ መጽሓፍ ጥበብ ዝበሃሉ መጽሓፍቲ ድማ ይጽሕፍ ሰሎሞን ነታ ናይ መጀመርታ ቤተ መቕደስ ድማ ይሃንጻ ድሕሪ ሞት ንጉስ ሰሎሞን እታ ንግስነት ኣብ ክልተ ተኸፊላ ብኢዮሮብዓም ዝምራሕ ሰሜናዊ ንግስነት እስራኤል 10 ነገዳት ዝሓዘ ከምኡ ድማ ብሮብዓም ዝምራሕ ደቡባዊ ንግስነት ይሁዳ ነገድ ይሁዳን ብንያምን ዝሓዘ
ኣብዚ እዋን ድማ መጽሓፍቲ ትንቢታት ክጽሓፉ ይጅምሩ። ኢሳይያስ፣ ሚክያስ፣ ዕንባቆም፣ ጾፎንያስ ከምኡውን ናሆም ነታ ደቡባዊት ንግስነት ይሁዳ ትንቢቶም ጽሓፉ። ዮናስ፣ ሆሴዕን አሞጽን ድማ ነታ ሰሜናዊት ንግስነት እስራኤል ትንቢቶም ሰደዱ። መልእኽቲ ናይቶም ነቢያት ድማ ህዝቢ ኣምላኽ ካብ ሓጢኣት ተመሊሶም ብጽድቂ ክመላለሱ ዝሕብር እዩ ነይሩ። ስለዘይተሰምዑ ግና ዝተፈላለዩ መግዛእታት ክመጽእ ከሎ ንርኢ። መጀመርታ ንግስነት ኣሶር ንሰሜናዊ ንግስነት እስራኤል ተቆጻጸሮ፣ እቶም ህዝቢ ድማ ናብ ዝተፈላለዩ ቦታታት ተሰደዱ። ታሪኽ ጣቢት ኣብዚ እዋን ከም ዝኾነ ነነብብ። ደቡባዊ ንግስነት ይሁዳ ግን ካብ ኣሰራውያን ደሓኑ፣ ንኣምላኽ ግን መመሊሶም ክስዕብዎ ነበሩ። ናቡከደነፆር ዝመርሖ ንግስነት ባቢሎን ድማ ንንግስነት ኣሶር ኣጥፊኡ ንኹሉ ተቆጻጸሮ፣ ይሁዳ ከይተረፈ። ኣብ ውሽጢ ከባቢ 20 ዓመታት ድማ ኩሎም እስራኤላውያን ካብ ይሁዳ ናብ ባቢሎን ተሰደዱ። ነቢ ዳንኤል፣ ሕዝቅኤል፣ ኤርምያስ ከምኡውን ኦብድዮ ድማ ኣብዚ እዋን ተላዕሉ መጽሓፎምን ጽሓፉ። ንኸባቢ 50 ዓመታት ድማ ኣብ ትሕቲ ባቢሎናውያን ተገዙ። ንግስነት ፋርስ ድማ ተላዕለ፣ ንኹሉ ኸ ኣብ ትሕቲ ቁፅፅር ኣእተዎ። ኣብ 538 ቅድሚ ልደተ ክርስቶስ ግና ንጉስ ቂሮስ ንእስራኤላውያን ናብ ሃገሮም ክምለሱ ፈቐደሎም። ብዘሩባቤል፣ እዝራን፣ ነህምያን ዝምርሑ 3 ጉዕዞታት ድማ እስራኤላውያን ናብ ሃገሮም ተመልሱ። ቤት መቕደሶም ዳግም ሃኒጾም፣ መከባብያታት ጸጊኖም ድማ ኣብ ሃገሮም ክነብሩ ጀመሩ። ነቢ ሃጌ፣ ዘካርያስ ከምኡውን ኢዩኤል ድማ ኣብዚ እዋን ትንቢቶም ጸሓፉ። ገለገለ ሃገሮም ዘይተመልሱ እስራኤላውያን ነይሮም እዮም። ንኣብነት ናይ ኣስቴር ታሪኽ ኣብ ንግስነት ፋርስ ከጋጥም ከሎ ኢና ነንብብ። ኣብ ብሉይ ኪዳን ናይ መወዳእታ ትንቢት ጽሒፉ ዘሎ ነቢ ሚልክያስ ድማ ትንቢቱ ኣብዚ እዋን እዚ ይጽሕፍ። ሚልክያስ ህዝቢ ኣምላኽ ናብ ፈጣሪኦም ክምለሱን ንምጽኣት ወዲ ኣምላኽ ድማ ክጽበዩን ትንቢት ጸሓፈሎም። ኣብ ቅድሚ ልደት ጎይታ ክርስቶስ ዝነበረ ከባቢ 450 ዓመታት ዝተፈላለዩ ንግስነት ተንስዮም ክሳዕ እስክንድር ዓብይ ዝመጸሉ ከባቢ 330 ቅድሚ ልደተ ክርስቶስ ንግስነት ፋርስ ቀጺሉ እዩ። እስክንድር ድማ ውሽጢ 7 ዓመት ንኹሉ ተቆጻጺሩ ንግስነት ግሪኽ አንገሰ። እስክንድር ቀልጢፉ ስለ ዝሞተ ንግስነቱ ነዊሕ ኣይጸንሐን። ከባቢ ፍልስጤም ድማ ብሶርያን ብግብፅን ክመሓደር ጀመረ። ብመቃባውያን ድማ እስራኤላውያን ነዊሕ ዘይከደ ናጽነት ረኸቡ። ኣብዚ እዋን ድማ ጥበብ ኢያሱ ወዲ ሲራክ ከም ዝተጻሕፈ ምሁራን ታሪኽ ይሕብሩ። ኣብ 3 ቅድሚ ልደተ ክርስቶስ ድማ እቲ ዓብይ ንግስነቶም ተላዕለ፣ ኩሉ ድማ ኣብ ትሕቲ ግዝኣቶም ኣተወ። እቲ ብሉይ ኪዳን ዝተጸበዮ መድሓኒ ክርስቶስ ድማ ጎይታ ዓለም ክርስቶስ ኣብዚ እዋን እዚ ተወልደ። ሓዲስ ኪዳን ድማ ይጅምር።